ክቡራት ተዓዘብቲ እንቋዕ ብደሓን መጻኹም። ናይ ሕጂ ብዛዕባ ኢሞ ኢና ክንርኢ። ኢሞ ሓድሽ ነገር ሒዙልና መጺኡ ኣሎ። ኢሞ እቲ ዝቐለለ ሃክ ዝኸውን ዝነበረ ኣፕሊኬሽን እዩ። ሕጂ ግን ነዚ መፍትሒ ዝኸውን ሒዙልና መጺኡ ኣሎ። ኢሞ ባዕሉ ኣፕዴት ዝገበርኩሞ ኣፕዴት ክትገብርዎ ኣለኩም፣ ምኽንያቱ ኣፕዴት ዝኾነ ጥራይ እዩ ክሰርሕ ዝኽእል። ካልእ ቅድሚ ናብኡ ምእታወይ ክልተ ተመሳሳሊ ኮመንት መጺኣናኒ ርእየን ኣለኹ። እሰን ከኣ ዝኾነ ሊንክ ከይመጻናስ ፌስቡክና ኣብ ካልእ ተኸፊቱ ኣሎ፣ ዝኾነ ሊንክ ከኣ ኣይከፈትናን እዮም በሃላይ፣ ብፍላይ እቲ ቀዳማይ። ስለዚ ፌስቡክ ብሊንክ ጥራይ ኣይኮነን ሃክ ዝኸውን። መብዛሕትኡ ሰብ ከምዚ ዓይነት ርድኢት እዩ ዘለዎ። ስለዚ ብሊንክ ጥራይ ኣይኮነን ሃክ ዝኸውን። ኣብዚ ዝመጽእ ዘሎ ሰሙን ክሰርሓልኩም እየ። ብዝቐለለ ንሰብ ከመይ ጌርካ ሃክ ትገብሮ፣ ይገብርኹም ከም ዘለዉ ክትፈልጡ ምእንታን ከርእየኩም እየ ማለት እዩ። ድሕሪ እዛ ሓጻር ናይ ኢንትሮ መእተዊ ብዛዕባ እዛ ናይ ኢሞ ብሓባር ኮይና ንርኣያ። ኦኬ፣ ንኺድ። ክቡራት ተዓዘብቲ፣ ሕጂ ናብ ኢሞ ክኣቱ እየ። ኣፕዴት ኮይኑ ኢሞና ሰለስተ ከምዚ ዝመጻና፣ ኣፕዴት ዘይኮይኑ ክልተ ጥራይ እዩ ዘለዎ። ኤክስፕሎር ዝብል እቲ ማእከል ዘላ ኣይትመጽእን እያ። ኣፕዴት ኮይና ግን ናይ ግድን እቲኣ ማእከል ዘላ ምልክት ዝገብረላ ዘለኹ ንሳ ኣብኡ ክትህሉ እያ። ሰለስተ ኣለና ማለት እዩ። እዛ ምልክት ዝገብረላ ዘለኹ ፒፕል ሁ ኣድ ሚ ትብለላ፣ እሳ ቅድሚ ሕጂ እውን ነይራ እያ ኣብ ሰቲንግ ወይ እውን ኣብ ኮንታክት ነይራ እያ። ሕጂ ግን ኣብዚ ኣብ ቅድሚት ኣምጺኦም ኣለዉ። ኣብኡ ተኣቲና ንስኻ ደይመዝገብካዮም ግን እሶም ዝመዝገቡኻ ናምበር እዩ ሒዛትና ትመጽእ። እዚ ሕጂ ንዓይ 33 ኣነ ዘይፈልጦም ሰባት መዝጊቦምኒ ኣለዉ። ቁጽረይ መዝጊቦማ ዘለዉ ኢሞ ዘለዎም ሰባት ማለት እዩ። ስለዚ ነቶም ንፈልጦም ኣድ ንበሎም፣ ነቶም ዘይንፈልጦም ከኣ ንገድፎም ማለት እዩ። ካልእ እቲ ሓድሽ ነገር ከርእየኩም ዝደልየ ዘለኹ፣ ኣብዛ ምልክት ዝገብረላ ዘለኹ ወይ ኣብኣ ንኣቱ ወይ ከኣ ኣብ ታሕቲ ኣብ ሰለስተ ነጥብጣብ ሸራ ሸራ ዘለዋ ኣብኣ ኣቲና ኣብ ሰቲንግ ንኣቱ ማለት እዩ። ኣራይ፣ ናብ ሰቲንግ ንኸይድ ሕጂ። ኢሞ ኣካውንት ሰቲንግ ዝብል ኣሎ፣ ኣብኡ ንጠውቕ። እንደገና ኣብ ማነጅ ዲቫይስ ዝብል ኣሎ፣ ኣብኡ ንጠውቕ። ኦኬ፣ ሕጂ ነዚ እየ ክርእየኩም ደልየ ዘለኹ። ኣብዚ ረኣይዎ፣ ኣበይ ኣበይ ኢሞኻ ተኸፊቱ ኣሎ፣ ኦንላይን ክንደይ ኣሎ፣ ቅድሚ ሕጂ ኣበይ ተኸፊቱ፣ ኣበይ ዓዲ እውን ኣብዚ ይሕብረካ እዩ። ልክዕ ከም ናይ ፌስቡክ ማለት እዩ። ሃክ እንተገይሮምኻ ሃልዮም እውን ኣብዚ ክትሪኦ ትኽእል ማለት እዩ። ብምንታይ ዓይነት ቴሌፎን፣ ዕለት ክንደይ፣ ሰዓት ክንደይ፣ ዓመተ ምህረት ክንደይ ይሕብር እዩ ኣብዚ። ኦንላይን ሕጂ ናተይ ኣብዚ ሓንቲ ትሕብረኒ ዘላ፣ እዚኣ ጥቀመላ ዘለኹ ማለት እዩ። ካልእ ኦንላይን እንተሃልዩ ግን ክልቲኡ ብሓደ እዩ ዝመጽእ። ሕጂ ኣብዚ ዝረኣየኩም እንተሃልዩ ናይ 2017፣ 18 ስጋብ 19፣ 20 ዝብል ኣሎ። ኣበይ ዓዲ፣ ኣበይ ሃገር ተኸፊቱ፣ ዕለት ክንደይ፣ ሰዓት ክንደይ እውን ይሕብር እዩ። ስለዚ ሃክ ገይሮምኻ እንተኾይኖም በዚ ክትፈልጦ ትኽእል ኢኻ ማለት እዩ። ስለዚ ዝጠርጠርኩሞ እንተሃልዩ ወይ እውን ኦንላይን እንተሪኢኹም ኣብቲ ናትኩም ክሳይ ኣካውንት ደሊት ትብለላ እዚኣ ክሊክ ምስ ገበርኩማ እያ ደሊት ትመጻኩም እያ። ደሊት እንተልኩማ ኦልረዲ ወጺኹም ኣለኹም። ነዚ ቸክ ምግባር እውን ዋላ ባዕልኹም ኢሞ በታ ኣውሪድኩም ብሓደ ኣካውንት ክትፍትኑ ትኽእሉ ኢኹም። ስለዚ ኢሞ እዚኣ ጽቡቕ ኣምጺልና ኣሎ። ሕጂ ኣፕዴት ግበሩ፣ ከምዚ ዘይመጻልኩም ናይ ግድን ኣፕዴት ክትገብሩ ኣለኩም። ካልእ ኣካውንትኩም ክትድምስስዎ እንተደሊኹም ኣብዚ ኣለኩም። ሽም ክትቕይሩ ተደሊኹም እውን ኣለኩም። ቴሌፎን ናምበር ክትቕይሩ ተደሊኹም እውን ኣብዚ ኣለኩም ብምሉእ ማለት እዩ። እሞ ክቡራት ተዓዘብቲ፣ መደበይ ኣብዚኣ ወዲአ ኣለኹ። ናይ ኢሞ ኣብዚ ዓፂና ኣለና ማለት እዩ። ሕቶ ተለኩም ክትፅሕፉለይ ትኽእሉ ኢኹም። ኣብ ዝመፅእ ናይ ፌስቡክ ከመይ ገይሮም ሃክ ይገብሩኹም ኣለዉ፣ ብፍላይ እቶም ኮመንት ፀሓፍኩም ማለት እዩ፣ ስርሓልኩም እየ። ቅድሚኡ ግን ብዛዕባ ዩቱብ ሰሪሐልኩም ነይረ ቅድሚ ሕጂ፣ ግን ንዓ ደጊመ ብካልእ ኣገባብ ከዓ ክሰርሓልኩም እየ። ካብ ሽዑ ግን ሰላም ቅነ፣ ቻው።